ሰላምታና ተቀበሉ አብርሖን ቀረባን ኮይንኩም ንመደባት ናትና ቲቪ ንምክትታል ተዳሊኹም ዘለኹም ክብራንን ተኸታተልትና ከመይ ትኾኑ ንሎም ኸኣ ኣመጻጻ ሃይማኖታት ኣብ መረብ ምላሽ ዝብል ትሕዝቶ ሒዝናልኩም ቀሪብና ኣለና ከምቲ ኩሉ ግዜ እንብሎ ላይክ ሸር ኮመንት ኣይተውሕዱ እናበልና እጅምበኣር መደብና ክንጅምር ኣመጻጻ ሃይማኖታት ኣብ መረብ ምላሽ ሕብረተሰብ ኤርትራ ኣዝዩ ስልጡን ዝኾነ ክብርታትን ባህላዊ ልምድታትን ዝነበሮ ህዝቢ እዩ ዝነበረ ንነዊሕ ዘበናት ድማ መሰረት መንነቱ ዝኾነ ባህሉን ክብርታቱን ዓቂቡ ዝጸንሐ ህዝቢ እዩ ኣብ ውሽጢ ሕብረተሰብ ድማ ነናቶም ቋንቋን ኣነባብራን ዘለዎም 9 ብሄራት ኣለዉ ህዝቢ ኤርትራ ካብቶም ቀዳምነት ንእምነት ክርስትና ብዓብዪ ድማ እምነት ምስልምና ብመንገዲ ሰሓባ ዝተቐበለ ምዃኑን ይፍለጥ ቅድሚ ኤውሮጳዊ መግዛእቲ ማለት ቅድሚ መግዛእታዊ ጣልያን ምድረ ባሕሪ ሃይማኖታት ክርስትናን ምስልምናን ቅድሚ ነዊሕ ዝሰረፁ እምነታት እዮም ዝነበሩ ኦርቶዶክስ ተዋህዶ ሃይማኖት ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ማለት እታ ብ330 ዓመተ ምህረት በሐዋርያዊ ስብከት ማለት ቅዱስ ፍሬምናጦስ አቡነ ሰላማ አባ ከሳተ ብርሃን ብወግዒ ተመስረተት ኦርቶዶክሳዊት ኤርትራ ናታ ፍሉይ ናይ ዘመን ኣቆጻጽራን ናይ ገዛእ ርእሳ ፊደላትን ዘለወያ ሃብታም ታሪኽ ዘደነቑ ገደማትን ኣድባራትን ብዋጋ ዘይሽነን ቅርስታትን ማዕልያ ዘይብሎም ብራናዊ ጽሑፋትን ዓቂባ ጸንሐት ታሪኻዊት ቤተ ክርስቲያን እያ ኣብ ታሪኽ ህዝቢ ኤርትራ ድማ መንፈሳዊ ባህላዊ ማሕበራዊ ቁጠባዊ ስነፍልጠታውን ሃብታም ኣበርክቶን ሰፊሕ ተሳትፎን ጸኒሕዋን ኣለዋን ኦርቶዶክስ ተዋህዶ ሃይማኖት ብወግዒ ኣብ ምድሪ ሓበሻ ማለት ኤርትራ ብመንገዲ ቅዱስ ፍሬምናጦስ አቡነ ሰላማ ከሳተ ብርሃን ብወግዕን ብዕልን ዝኣተወ ቅድሚ ዝእዋንዚ ካብ ዘመነ ሐዋርያት ማለት ቀዳማይ ዘመን ኣትሒዙ እምነት ክርስትና ኣብ ምብራቕ ኣፍሪቃ ሓሊፉ ይስበኽ ነይሩ እዩ ቤተ ክርስቲያን እንዳ ማርያም ቅድሚ ምትዕርራያት ናይ 1930ታት እዚ ዝስዕብ እዩ ካብ ግዝኣት ሮማ ብንግድን መገሻን ዝመፁ ብዝነበሩ ቀዳሞት ክርስቲያንን ወንጌል ይስበኽን ኣብ ኤርትራን ከባቢኣን ድማ ተለማሚዱ ከም ዝነበረ ይፍለጥ ብተወሳኺ ኣብቲ እዋን ዓበይቲ ከተማታት ወደባዊት ናይ ንግዲ መዋፈሪትን ኣዱሊስ ከምኡውን ኣብ ኣኽሱም እምነትን ስርዓትን ክርስትና ዝኽበረሉ ኣብያተ ጸሎት ነበሮም ኣብ ኣዱሊስ መጠራ ብቑዕታ ካብ ዝተረኽቡ ናይቲ ዘመን ንጉስ ሮማ ዝነበረ ካብ 138 ክሳብ 161 ዓመተ ምህረት ስም ዝተጻሕፎ ናይ ወርቂ ገንዘብ ነዘራጉድ እዩ ብተወሳኺ ካብ ሶርያ ዝመፀ ናይ እምነት ክርስትና ናውቱን ብቑዕታ ዝተረኽቡ እዩ እዞም ረኽበታት ገለ ክፋል ህዝቢ ኤርትራ ክርስትና ኣቐዲሙ ተቐቢሉ ከም ዝነበረ የብርሁ ቅዱስ ፍሬምናጦስ አባ ሰላማ እምበኣር እምነት ኦርቶዶክስ ተዋህዶ ዕላውን ወግዓውን ንኽኸውን ኣብቲ እዋን ናይቲ ህዝቢ ሃይማኖት ክኸውን እዮም ዝገበሩ ታሪኽ ኣቡነ ሰላማ ዝትርኽ መጽሓፍ ከም ዘረድአና እምበኣር አባ ሰላማ ኣቐዲሞም ኣብ መሬት ሓበሻዊ ነዊሕ ተቐሚጦም ምንባሮም ድሒሮም ናብ እስክንድርያ ከም ዝኸዱ ይሕበር ኣብ እስክንድርያ ጳጳስ ዝነበሩ ንኣባ ኣትናቴዎስ ረኺቦም ድማ ህዝቢ ሓበሻ ብዘይ ጳጳሳትን ኣቕሽሽትን ብክርስትና ኣሚኑ ዝርከብ ህዝቢ ምዃኑ ገሊጹሎም ኣቡነ ኣትናቴዎስ ድማ ንቅዱስ ፍሬምናጦስ ብጵጵስና ሸይሙ ብዓቢ ክብሪ ኣፋንዎም መንፈሳውያን መጻሕፍቲ ንስንክሳራት ኦርቶዶክሳዊት ቤተ ክርስቲያን ከም ዝገልጽዎ እቲ እዋን ብዘመነ መንግስቲ ኣብርሃን ኣጽብሃን ከም ዝነበረ ይትርቑ ኣብ መሬት ሓበሻ ምስ በጽሑ ድማ ኣብ ኩሉ ቦታታት ክርስትና ብሰላም ሰበኹሞ በዚ ድማ ኣቡነ ሰላማ ተባሂሎም ተጸውዑ ኣቡነ ሰላማ ኣብ ግብፂ እስክንድርያ 5 ዓመት ጸኒሖም መዓርግ ጵጵስና ተሸይሞም እዮም ዝመፁ ካብ መሬት ሱዳን ጀሚሮም ስብከታቶምን ትምህርታቶምን እናሃቡ ኣብ ሰሜን ኤርትራ ምስ በጽሑ ነዊሕ ብምጽናሕ ብዝግባእ እምነት ክርስትና ኣተኣታቱ በዛ ኣገባብ ድማ እምነት ኦርቶዶክሳዊት ተዋህዶ ሃይማኖት ዕላውን ዓብላልን ሃይማኖት ክሳዕ ዝኸውን ኣብ መላእ ሃገር እናዘሩ ጳጳሳት እናሸሙ ነፍሲ ወከፍ ዓዲ መራሒ ሃይማኖትን ቤተ ክርስቲያናትን ንኽህልዋ ብሰፊሑ ተሰሪሕሉ እዩ
ሃይማኖታውያን መጻሕፍትን ናይ ጸሎት መጻሕፍትን ድማ ምስተሓጋገዝቶም ኮይኖም ካብ ቋንቋ ግሪክ ናብ ቋንቋ ግዕዝ ተርጊሞሞ። ቋንቋ ግዕዝ ድማ ካብቲ እዋናት ሒዙ ብዝለዓለ ናይ ኦርቶዶክስ ተዋህዶ ቤተ ክርስቲያን ቋንቋ እናኾነ መጸ። ኣብ ኤርትራ ኣብ ዝተፈላለየ ከባቢታት ክሳዕ ሎሚ ብስም ኣቡነ ሰላማ ዝፍለጥ ዓድታትን ገዳማትን ድማ መርኣያ ንሶም ኣብ ምስፍሕፋሕ ተዋህዶ ሃይማኖት ዝገበርዎ ኣስተዋፅኦ እዩ። ብድሕሪ ኣቡነ ሰላማ ዝነበረ ዘመናት ብዙሓት መነኮሳትን ሰበኽትን ናብ ኤርትራ ከም ዝመፁን እምነት ክርስትና ከም ዝሰበኹን ገዳማት ከም ዝመስረቱን ኣብ ታሪኽ ተዋህዶ ሃይማኖት ንታሪኽ ገዳማትን ሰፊሩ ይርከብ። ካብዚኦም ኣባ ዮሃንስን ኣባ ሊባኖስ መጣዕን ተጠቀስቲ እዮም። ኣባ ዮሃንስ ቀዲሞም ብምምጻእ ከም ገዳም ደብረ ሲና ዝኣመሰላ ገዳም ከም ማሕደረ መነኮሳትን ክኸውን ንዝገበሩ ክኾኑ ከለዉ ኣባ ሊባኖስ መጣዕ ድማ ገዳማት ኣቡነ ሊባኖስ መጣዕ ኣብ ጉሕጫዓ ክሳዕ ሎሚ ብንዳ ኣባ መጣዕ ዝጽዋዕ ዘሎ ገዳም ደብረ ወርቅን ሃምን ዝበሃሉ ገዳማት ዝመስረቱ እዮም። እዚ ጥንታዊ ሃይማኖት ተዋህዶ እምበኣር ብኸምዚ ኣገባብ ኣብ ሃገርና ተኣታትዩ ከም ዘስፋሕፈሐ ብዙሓት ተኸተልቲ ዘለዎ እምነት ኮይኑ ከም ዝቐጽልን ክንርዳእ ንኽእል።